سلام كم يتنحكم زخبركم تخاتلتنا مباركس نايز ساعات زينا حيزلكم مزيلخو مجمر تاجن أرست زينا زيكاتات كتصور وزيكالو مخبر وقاتا تاب إثيوبيا كيم يونغ أون أبغدا أتوار مزراب مسبوتين كراخبيو فيلد مارشال برهان جلا أبدب أفريقيا عدد سراحي قبرلو إيرترا مس إسرائيل مستراو زمدنا خمزي بالله قليتام مجلتي إمباسي هاجر إيرترا أب إسرائيل زبلو زيناتات حيزنا متيناكم لنا سناي مكتتال كيم يون أون أبغدا أتوار مزراب مسبوتين كراخبيو مرحى سمين كوريا كيم يون أون أبزور حين أبروسيا بمخاد مس بريزيدنت فلاديمير بوتين كراخب مدب كم زلوه حدب على سلطان أمريكا المشاركة BBC أمريكا CBS حبيرو كلتيهم مرحتي سمين كوريا موسكو أبكينات يوكرين حجز أتوار أبتهبلو تخلطات كزرارب مخانم اتبع على سلطان قليتهم لكعبوتا نيتخكاية تحسيبو زل أخيوا جنزاقيت نصورا يكونن بزعباتي بخالوت معكنات زينا أمريكا ونستزرك حتى أبصاب كاب سمين كوريا يكون روسيا ستو أخبار إيتو يلن من جتات نغازيتا نيويورك تايمز كم زحبروا كيم بمكالخلي أبستشفنت بابور كقعس زلعالة تخلولو زي أخيوا كايد كم زخل زقل زلو دما منكست أمريكا أمون خلتين هاجرات زكايد زلو زرب أسوار بعد مع النتي كايد كم زلو حدش حبريتا خم زلو دحر مقلاتيو وهابو قلبايتو هاجراو دحنت أمريكا جون كيربي أبقرب أوان منستر مكالخار روسيا سيرجي شويغو نفس من كوريا أبز جبر عدت بيونغ يانغ تتكوست مدافع كشتلا كمنام فتاني حبر أبتا أخيبا نمرئت كابز قربو أتوار سجر دواوي باليستيكاوي ميسايل يركبوم سيمين كوريا دحر لبدا كوفيد مع تسان وصاتنياتات كتكفت نفلما اوانيو بوتينن كيمن كابشو جميرم كلتاو متحبارم كحيول مرغاغص زهبو دبدابتات كمستلواوطو جون كير بحبيرلو سيمين كوريا مس روسيا زغبرتو زرب أتوار دو كتبلن نتا هاجر أتوار كيتبن كيت شيطن زاتوتو حسباو الكيدان كتحلون نلاوخ بلا تحساسيبو سيمين كوريا روسيا أتوار انت اغربات هاجرو اجدان كالسقم تختوسد مخاناون اطنققو سيمين كوريا خمس زعم سلاسممع انتا غبره ملس ختب كم تخل نامريكان دوب كوريان زتحساسبه غداي كوينلو منستر مكلخار روسيا سيرجي شويغو هاجرو مش تشاينان سيمين كوريان مست امريكا دوب كوريان جابان زكايدو زمساسل حبراو لممد حيل بحرخ غبره حساب كم زقربه اغلغلوت سليا دوب كوريا بسوني مبري يبلو اتغال سقاد دما روسيا امص ازيو اغداسي ابزخونلو اوان نسيمين كوريا اصوار كتقرب تخليا زبلي خون كابزن لعل زتحساسب جن كيم يونغ أون بوتين أمدب نيكليراوي أتوار على زلان خمس كبي حجزوا معبل تكنولوجي ويفلتات أتوار كوبخ حتى يخلي يخون مبر أتج زجبر وعلى كاب استراتيجياوي إن العلي بجنزب في تسمع أدق خوني خلي مخنياتو أبز أوان روسيا أتوار كدليا خلو تابع جدتات استعصيت من كوريا دما جنزبن مجبن تدللا أتأمنجو كيمن بوتينن زكايد ركب أم مبرقة جماعة بحر روسيا أبتركب ودبايت كتمام فلادوستوك كايد كم زغل تسبب غازيت نيويورك يملكت إيرترا مس إسرائيل مستراو زمدنا خمزي بالله قليتام إيرترا مس إسرائيل زخون يخون مستراو تصدتاو زمدنا يخون مسترا مصناصن مدبر إسرائيل أب إيرترا خمزي الله قليتام اتب منقدي منستر زينة إيرترا بسنبت زوص مغلصي أب سعود عرب زمدبرا تلفزيون الحدث نزفنوتو إيرترا زملكت زيناو تنتانس توهاب غبره ملسيوم مسرت المغلصي تا مدبر تلفزيون زفنوتو مدب نتب قدام أب كتما تل أفيف أمونغ إيرتراوين تقاومتن دغفتن منغست استخايده كبد ግጭት ምርኩስ ዝገበረ ኮይኑ ኤርትራ ምስ እስራኤል مستراوي زمدناتات كم زلواز قلت بتنتن تزغربيو بز مسرت اسرائيل مستراوي وتادراو سممعات مس ايرتران اللواز مدمدم تنتن خوينو ايرترا مس اسرائيل مستراو تصدتاو زمدنا كمون اسرائيل اب ايرترا مستراو مصناصن مدبرات كم زيلن قدم حجون كم زينبرن ات مغلصي اسميرلو ايرترا مس اسرائيل فولي مستراو زمدنا كم زلوا كاب قل هاجرات عرب منقد مع كانات زينا كاب نوح وان تدغاغا مخسخ قربلا صنيحيو قل هاجرات عرب امونغ ايرتران اسرائيلن وتادراون تاون زمدنا خمزلو بمتقاس اب غداي دسيتات حانش مس يمن ابز نبره مسحاب نيرترا حجيزايا كبلا تسمعنين انت خونا چبوت مرداتا يغربان ايرتراون مسرت زيبلو تقنه بمبال كتنصغو خم صنحات يفلت ات بسنبت زوص مغلص منستر زينا بتوساي انصارتي فيستيفالات استخايده منقسقاس ايرتراوين املكيتون نعلاماتاتو نتزلع علو قدامون محاوراتن حيلتاتن زقال ملو مغلص خوص مخانو يحبر ازي انصار فيستيفالات ايرتراوين زكايد زلو منقسقاسات تقاومو ابز حلف سنه اب جيسن جرمن جمر خوينو اب استفلالي كتماتات اوروبا كندا امريكان زغصله خوينو از بقدام اب كتمات تل ابيب اسرائيل استخايده جن اتزخفه سبعو غدات زورده مخانو يزنقر اب تحيلتات بوليس امبره ግጭት ደገፍትን ተቋምትን ስርዓት ኤርትራ አስታት 177 ቆሲሎም ቀዳማይ ሚኒስተር ቤንያሚን ናታንያሁ ቀይሕ መስመር ተጣሒስሎ ብምባል ኃይለ ዕማም ብምቋም ንኹሎም ዘይሕጋውያን ሰገርቲ ዝገለጾም አፍሪካውያን ስደተኛታት ካብታ ሃገር
ምብራሮም ዘኸለ ሓድሽ ውጥን ክሕንፀፅ ኣዚዙ ኤርትራን እስራኤልን ኣብ 1993 ወግዓዊ ዲፕሎማስያዊ ዝምድና ከም ዝመስረታ ዝፍለጥ ኮይኑ ፕሬዚደንት ኢሳያስ ኣብቲ ዓመት ናብ እስራኤል ከይዱ ከም ዝተሓከመ ይዝከር ኣብ ተል ኣቪቭ ዝተፈጸመ ጎነፃዊ ተግባር ዝሓለፈ ቀዳም 2 መስከረም 2023 ማሕበረkom ኤርትራውያን ኣብ እስራኤል ሃገራዊ በዓሉ ንኸኽብር ብሕጊ ሓቲቱ ዝምልከቶም ሰበስልጣን መንግስቲ እስራኤል ከዓ ንቡር ፍቃድ ተዋሂብዎ ብሰበስልጣን መንግስቲ እስራኤል ብዝተዋሃበ መምርሒ መሰረት በዓል ንኸኽብሩ ዝመፁ ኣስታት 1200 ዘጋታትና ናብ ኣዳራሽ ቅድሚ ምብጋሶም ኣብ ጥቓ ኤምባሲ ከም ዝተኣኻኸቡ ተገይሩ ነዚ መደብ እዚ ብጎነፅ ከተዓናቕፉ ዝወደቡ ሃሱሳት ብወገኖም ልክዕ ኣብቲ ዕለት እቲ ካብቲ በዓል ዝግበረሉ ቦታ 500 ሜትሮ ርሒቖም ሰላማዊ ሰልፊ ክገብሩ ንፖሊስ እስራኤል ሓቲቶም ተፈቒድሎም ነይሩ እዩ ማሕበረkom ኤርትራውያን እዞም ፀይቂ ዕሉላት ንእተዋህቦም ሕጋዊ ፍቃድ ጉልባብ ተጠቂሞም ለይቲ ወይ ወጋሕታ ነቲ ኣዳራሽ ቀጥቅዑ መደብ ሒዞም ኣእማን ኣባትርን ካራን ክጥቀሙ ተዳልዮም ከም ዘለዎ ሓበሬታ ስለ ዝረኸበ ንፖሊስ እስራኤል ኣብ ዘየድሊ ግጭት ከእትውዎ ከም ዝኽእሉ ብምግላፅ ኣቐዲሙ ኣጠንቂቑ ነይሩ ሕግን ስርዓትን ናይ ምኽባር ሓላፍነት ናይ ፖሊስ እዩ ዝብል መልሲ ድማ ተዋሂብዎም ከምቲ ዝተገመተ እቶም ሃሱሳት ካብ ዝተፈቕደሎም ቦታ ሓሊፎም ወጋሕታ ናብ ኣዳራሽ ብምምራሕ ህውከት ፈጢሮም ሕጊ ሓሶም ድከኣ ምስ ፖሊስ ኣብ ግጭት ኣትዮም ካብ ሰዓት 6 ናይ ንግሆ ክሳብ ሰዓት 1 ድሕሪ ቀትሪ ድማ ኣብ መንጎ ፖሊስን እቶም ሃሱሳትን ግጭት ተኻይዱ ኩሉ ተዘጋጠመ ፖሊስ ብቪድዮታት ሰኒድዎሎም ኣባላት ማሕበረkom ኤርትራ ፖሊስ ብዝሃቦ መምርሒ መሰረት ካብ ንግሆ ክሳብ ሰዓት 1 ድሕሪ ቀትሪ ካብ ዝተመደበሎም ቦታ ከይተንቀሳቐሱ ብዓቕሊ ተጸቢዮም በዚ ድማ ክሳብ ዚ ግዜ እዚ ምስ ኣባላት ማሕበረkom ዝኾነ ግጭት ኣያጋጠመን እቶም ሃሱሳት ኣብቲ ናይ ኣዳራሽ ቦታን ከባቢኡን ከቢድ ዕንወት ድሕሪ ምፍጻሞም ናብቲ በዓሉ ከኽብር ዝመፀ ህዝቢ ተኣኪቡሉ ዝነበረ ቦታ ኣብ ዘምርሕሉهم ሞት ጎነፅ ስለ ዝጀመሩ ኣባላት ማሕበረkom ነብሶም ክከላኸሉ ተገዲዶም ማሕበረkom ኤርትራውያን ካብ እስራኤል ን10 ዓመታት መመላእታ ኣብ ዘካየዱ ሃገራውን ባህላውን ንጥፈታት ዝኾነ ፀገም ፈጢሩ ከም ዘይፈልጥ ዝተረጋገፀ እዩ ከም ዝፍለጥ ኣካላት ፀጥታን ኢሚግሬሽንን መንግስቲ እስራኤል ናብቲ ሃገር ዝኣተው ስደተኛታት ካበይ መፅኦም ምፅራይ ከይገበረ ንኹሎም ከም ኤርትራውያን እዩ ዝቕበሎም ነይሩ ካብዞም ተቃወምቲ መንግስቲ ኤርትራ ተመሲሎም በብግዚኡ ፀገማት ክፈጥሩ ዝፀንሑ ድማ ብዙሓት ዘኤርትራውያን እዮም እቲ ኹን ኩነታት ከም ዝኽነሱ ካልእ ፖለቲካዊ መልክዕ ንምሃቡን ማሕበረkom ኤርትራውያን ኣብ እስራኤል ይኹን ንመንግስቲ ኤርትራ ንምድዋን ዝካየድ ዘሎ ናይ ማዕከናት ዜና ይኹን ገለ ሰበስልጣን እስራኤል ዘይሓለፍነታዊ መግለፂታትን ጠቐነታትን ደብ ክግበረሉ የድሊ ኤምባሲ ሃገር ኤርትራ ኣብ እስራኤል ተል ኣቪቭ 4 መስከረም 2023 ፊልድ ማርሻል ብርሃኑ ጁላ ኣብ ደቡብ ኣፍሪካ ዑደት ስራሕ ይገብርሎ ኣዲስ ኣበባ 30 ናሓሰ 2015 ዓመተ ምህረት ግህስ ላዕለዋይ ኢታማዦር ሹም ሰራዊት ምክልኻል ፈደርኢ ፊልድ ማርሻል ብርሃኑ ጁላ ኣብ ደቡብ ኣፍሪካ ዕላዊ ዑደት ስራሕ ይገብርሎ ፊልድ ማርሻል ብርሃኑ ላዕለዋይ ኢታማዦር ሹም ሰራዊት ምክልኻል ደቡብ ኣፍሪካ ሩድዚኒ ማፕዋንያ ብዘቕረበሎም ዕድመ መሰረት ምግባርዮም ኣብቲ ሃገር ዑደት ስራሕ እናገበሩ ዝርከቡ እቶም ፊልድ ማርሻል ኣብ ደቡብ ኣፍሪካ ቀፅሪ ዋና ቀፅሪ ሰራዊት ኣፍሪካ ብወታደራዊ ትርኢት ዝተዓጀበ ልዑል ኣቀባብላ ተገይሩሎ ንኽብሮም ድማ 13 ግዜ መድፍዕ ከም ዝተተኮሰ ካብ ኤምባሲ ኢትዮጵያ ኣብ ደቡብ ኣፍሪካ ዝረኸብናዮ ሓበሬታ ይርድእ ኣብቲ እዋን ምስ ሚኒስትሪ ምክልኻል ደቡብ ኣፍሪካ ኣብ ዝገበሩ ወዘተ ኣብ መንጎ ክልቲአን ሃገራትን ህዝብታትን ንነዊሕ ዓመታት ዝፀንሐ ታሪኻዊ ርክብ ካብ እዋን ናብ እዋን እናደንፍዐን ዝመፀ ወታደራዊ ምትሕብባር ጥንኩር መሰረት ዘንበረ ከም ዝኾነ ኣልዒሎም ኣብ ቀጻሊ ኣድማስ እቶም ምትሕብባራት ንምስፋሕን ናብ ዝለዓለ ብርኪ ንምስጋርን ብቆራፅነት ከም ዝሰርሑ እውን ኣረጋጊፆም ካብዚ ብተወሳኺ ምክልኻል ደቡብ ኣፍሪካ ዝተፈላለዩ ትካላት ዓቕሚ ህንፀት ዝምልከት ገለጻ ዝተገብሩ እንትኾኑ ወታደራዊ ምርኢታት እውን ቀሪቦም زيغاتات كتصاوروا زي كالو مخبار واغاتات اب ኢትዮጵያ ኣብታብ ሰንኪ ኮይናት ዝሕልሕል ትብል ዘላ ከተማ መቐለ ዝነበር ክብረ ኣብ ምስክና ደሞዝን መንግስታዊ ኣገልግሎትን ኣብ ዘይነበረሉ ነዊሕ እዋን ከቢድ ህይወት ይሕሊፉ ወላኳ ድሕሪ ስምምዕ ፕሪቶሪያ መነባብሮ ብሓፈሻ ከም ዝተመሓየሸ ዝገልጽ እንተኾነ ዋጋ ሃለኽቲ ግን መዓልታዊ ከም ዝቀያየር ይዛረብ ኣብ እዋን ትኾናት ካብ ዝነበረ መነባብሮ እኳ ዝሓይሽ እንተኾነ ናብራ ኣዝዩ ከቢድ እዩ ብዙሕ ሰብ መሃያ ኣይክፈሎን ይብል ነት ዋጋ ጣፍ መዓልታዊ ዝለዋወጥ ኣብ ዝሓለፈ ኣብ ክልል ኣምሓራ ግጭት ተላዒሉ ምስተባህለ ኣዝዩ ከቢድ ነይሩ حجي قرب ممحياش أرئيلو مبزحتي وسخ واقاتات نبت خلل زأتو منجدتات تعاتيوم زبل مخنياتي زوهابو كاب كبر واقاتات بتوسخي أبتا ختما زر أزرلو وسخ كراي جزا نيوت نبرت فتانو خينلو دحان زغنا جزان تحتيتكا إسرا سلاسة شعم زسوعلكا كراي جزا زلكا فايكونن يبل كبراب أمونغو أتاويتاتنان وزعينان عبي في اللي اللو نزحلف 10 عامتات أبسر راح تنسأتو في رز أنحنا بار أديس أبابا إبيسام بعل حدارن أبو حنتقل عنيو بسنك مخبرا أحونتا سرح دو كاب زبل سلسة ورح خينوه سرحنا مجمار بما جنا هنكو يبلالو
ኣብ ርእሲ ስራሕ ምስኣን ናህር ዋጋታት ንመነባብሩ ካብ ዝሓመቐ ናብ ዝበኣሰ ኣሰጋጊርዎ ኩሉ ነገር ካብ መዓልቲ ናብ መዓልቲ ይውስኽ ኣሎ ቅድሚ ኣዋርሕ 5 ብር ዝነበረ ዋጋ ባኒ 10 ኮይኑ 10 ብር ዝነበረ ድማ 15 በፂሑ እቲ ዘገርም ዋጋ ምውሳኹ ጥራይ ዘይኮነስ ግራም ናይቲ ባኒ ምቕናስ እውን እዩ ኢሉ ኩሉ ነገር ንምንታይ ከም ዝኸበረ ዝነግረካ የለን ንምንታይ ከቢሩ እንተልካ ፀገም ቀረብ ከም ዘሎ እዩ ከም ምኽንያት ዝለዓል ንመን ከም እትሓትት ኣይንፈልጥን ክብል መረርኡ ይዛረብ 8000 ወርሓዊ ኣታዊ እኳ እንተሃለዎ ምስ ኣታዊኡ ክነፃፀር ከሎ ነቲ ምኽባር ዋጋ ክትፃወር ዘይከኣለ ኤቢሳ ውሑድ ኣታዊ ዘለዎም ሰባት ብተመሳሳሊ ኣብ ከቢድ ፈተና ከም ዘለው ይገልጽ ሓንቲ ክፍሊ ብ3500 ተኻሬ ጓሌ ናብ ቤት ትምህርቲ ንምብፃሕን ንምምላስን መዓልታዊ 25 ብር የውፅእ ስለዚ ወርሓዊ ወፃኢታተይ ምሕሳብ ይከኣል እዩ ኢሉ ን5 ሊትሮ ዘይቲ 100 ብር ንገዝኦ ጣፍ ከም ደረጃኡ ንኪሎ ካብ 100 ክሳብ 150 በፂሑሎ ከም ቀይሕ ሽጉርቲ ኮሚደረን ብርስንን ኣብ ሶሙን ዋጋኦም ብዕፅፊ ወሲኹ ኣብ መንጎ ኣታዊናን ወፃኢታትናን ዓብይ ፍልልይ ኣሎ ንመን ከም ዝጥራዕ ኣይፈልጥን ክብል ወሲኹ በዓል መፀ ኣይመፀ ዋጋ ይውስኽ ቶለሳ ሉሊሳ እውን ነባሪ ከተማ ኣዲስ ኣበባ እዩ ምስ በዓልቲ ቤቱን ክልተ ደቁን ሓንቲ ክፍሊ ተኻርዩ ነበር ኣብ ህንፃ ተዋፊሩ ንወርሒ ልዕሊ 8500 ብር ይረክብ ኣታዊን ወፃኢታቱን ግን ከም ዘይመጣጠን ይገልጽ ጽቡቕ ጣፍ ንኪሎ ካብ 100 ክሳብ 130 ብር እዩ ባኒ ድማ ዋጋኡ ወሲኹ ግራም ግን ቀኒሱ ይሸጥ ኣሎ ብምባል ኣብታ ከተማ ዘሎ ምኽባር ዋጋ ብምራት ይገልጽ ቅድም ክብል ኣብ ቅንያት በዓል ዋጋታት ክውስኽ ልሙድ ተርእዮ ከም ዝነበረን ድሕሪ በዓል ግን ይጎድል ምንባሩ ብምጥቃስ ሕጂ ግን በዓል ይኹን ኣይኹን ዋጋ ስቕ ኢሉ ይውስኽ ኢሉ ነጋዶ ንብረት ካብ ዕዳጋ ክሳብ ዝጠፍዕ ሓቢኦም ይቐምጥዎ እዮም ማንም ስለዘይቆፃፀሮን ከዓ ንጉዳይ ኣለና ሰብ መዚ እቲ ፀገም ናይ ነጋዶ ይብሉ ነጋዶ ድማ ንመንግስቲ ይወቕሱ ብምባል ነቲ ኩነታት ይረድእ ሰባት በሊዖም ዘይሓድሉ ኩነታት ተፈጢሩ ኣብ ዕዳጋ ብዘለዎ ምስ መግቢ ዘይተኣሳሰሩ ኣቑሑ ዓብይ ወሰኽ ዋጋ ከም ዝተረኣዮም ነባሪ ኣዲስ ኣበባ ኣቶ ጥላሁን ግርማ ይገልጽ ንሱ ኣመኻሪ ቢዝነስን በዓል ሞያ ቁጠባን እዩ እቲ ኣብ ኣዲስ ኣበባ ዝረአ ዘሎ ወሰኽ ዋጋ ውሑድ ኣታዊ ዘለዎም ሰባት ክፃወርዎ ዘይክእሉ ዓይነት እዩ ይብል ጣፍ ዝኣመሰሉ ካብ መሰረታዊ መግብታት ዝኾነ ኣካል ካብ ግዜ ናብ ግዜ ወሰኽ ዋጋ ኣሎ ካብ ቀትሪ ንምሸት እኳ ዋጋ ይውስኽ እዩ ክብል ይገልጽ እቲ በዓል ሞያ ከም ዝብሎ ኣብ መግብታት ጥራይ ዘይኮነስ ኣብ ከም ሲሚንቶን ሓፂንን ዝኣመሰሉ ቀረባት እውን ዓብይ ወሰኽ የርእዩ ኣለዉ ንምግላጽ ዝኸብድ ሰባት በሊዖም ምሕዳር ዘይክእልሉ ኩነታት ተፈጢሩሎ ጣፍ ልዑል ወሰኽ ምርኣዩ ኣብ ዝቕፅል ዓመት እውን ክውስኽ ዝብል ስጋት ፈጢሩ እዩ ኣብያተ ምግቢ መዓልታዊ ዋጋ ዝውስኹሉን እቲ ወሰኽ ደው ብዘይምባሉ ድማ ውሑድ ኣታዊ ዘለዎም ንኸቢድ ፀገም ዝተቃልዕሉ ኩነታት ኣሎ ዋላ እኳ መንግስቲ ናህር ዋጋ 30 ሚእታዊት ከም ዝበፅሐ እንተገለፀ ልዕሊ 50 ሚእታዊት ምብፅሑ ዘርኢ ምልክታት ከም ዘለው ኣቶ ጥላሁን ይዛረብ ንጽቡቕ ምስሊ ተባሂሉ መንግስቲ ብዘይትልሚ ዝኣተወ ስርናይ ሰደድ ምግባር እቲ ቀንዲ ምኽንያት ከም ዝኾነ ይዝገልጽ ኣብ ዕዳጋ ዓለም ዋጋ ስርናይ ትሑት ምዃኑ መንግስቲ እቲ ሰደድ ንምዕዋት ኣብ ዋጋ ስርናይ ምትማን ካብ ምውፃእ ብተወሳኺ ነቑጣታት ፍተሻ ከም ዘዳለወ ጠቒሱ መንግስቲ ዘውፅኦ ዋጋ ዘይሕጎሶም ድማ ነቶም ኬላታት ንምሕላፍ ናብ ናይ ስርናይ ኮንትሮባንድ ኣትዮም በዚ ምኽንያት ዋጋ ስርናይ ብምውሳኹ ዓብይ ሕፅረት ኣጋጢሙ ብዙሓት ፋብሪካታት ሓደጋ ምዕፃው ኣጋጢሞም መወዳእታ እቲ ዕዳ ኣብ ልዕሊ ሸማቶ ወዲቑ ይብል ምስጣፍ ተታሒዙ ድኹዒ ኣብ እዋን ዘይምቕራቡ ስግኣት ከም ዝፈጠረን ኣብ ቀጻሊ እውን ክኸብር እዩ ብዝብል ገዝኦም ዘቐምጡ ከም ዘለው እውን ሓቢሩ እዚ ኩሉ ናይ መንግስቲ ድኽመት እዩ ኣብ ኦሮምያን ኣምሓራን ዘጋጠመ ሕፅረት ቀረብ ኣብ ቀጻሊ ወሰኽ ዋጋ ክፈጥር እዩ ተባሂሉ ኣሎ ብሰንኪ ኣብ መንጎ ሩስያን ዩክሬን ዝካየድ ዘሎ ኩናት ብደረጃ ዓለም ዋጋ ስርናይን ዘይትን ምውሳኹ ካልእ ምኽንያት እቲ ኣብ ኢትዮጵያ ዘጋጠመ ወሰኽ ዋጋ እዩ ዋጋ ነዳዲ እውን ብሰንኪ ኩናት ወሲኹ እዩ መንግስቲ ብተደጋጋሚ ዋጋ ነዳዲ ኣመሓይሹ እዩ እዚ ድማ ኣብ ሕድሕድ ዋጋ ሸቐጥ ሓዊ ወሲኹሎ ኣብ ኢትዮጵያ ዋጋ እንተወሲኹ ምስ ነዳዲ ዘይራኸቡን ምስ እዩ ዝውስኽ እቲ ዝግበር ወሰኽ እውን ካብቲ ናይቲ ነዳዲ ወሰኽ ዝዓበየ እዩ ኢሉ ኣብ መንጎ ኣፍሬትን ሸማቶን ብዙሓት ደላሎ ምህላዎም እውን ከም ካልእ ፀገም ይጠቕሶም ኣብ ኢድ ነፍሲ ወከፍ ውልቀ ሰብ ምዝሓልፍ እቲ ዋጋ እናወሰኸ ይኸይድ ካልእ ምኽንያት ድማ ልዑል ዋሕዚ ገንዘብ ምህላው እዩ ብዙሕ ገንዘብ ኣብ ኢድ ሰባት እንተሃልዩን ምህርቲ እንተውሒዱን ምኽንያት ምባር ዋጋ ሸቐጣት ይኸውን ይብል ኣብ ኢትዮጵያ ድማ ሕፅረት ካብ ወፃእ ዝኣትውን ኣብ ውሽጢ ሃገር ዝፈሪን ኣቑሑ ኣሎ ኣብቲ ሃገር ዘሎ ዘይምርጋእ ኩነታት ሰላም ንሰባትን ኣቑሑ ንምጉዓዝ ኣፀጋሚ ኩነታት ምህላው ኣብ ኩሉ ቦታታት መፈተሺ ነቑጣታት ምቋም ኣብ ዕዳጋ ዘሎ ቀረብ ትሑት ክኸውን ገይሮም እዮም እቶም ተዛመድቲ ምኽንያታት እንተዘርዚርካዮም መወዳእታ የብሎምን ይብል ማሕበራዊ ግጭትን ቅልውላውን ከስዕብ ይኽእል ኣቶ ጥላሁን ገሊኡ በሊዑ ገሊኡ ጠሚ ኣብ ዝሓድረሉ ሃገር ገበናት ከስፋሕፍሕን ማሕበራዊ ቅልውላውን ክፈጥርን ከም ዝኽእል ስክፍታዊ ይገልጽ ኣብ ገለ ቦታታት ኣቲኻ ግቦ ምሃብ ግዴታ ምዃን ልሙድ እናኾነ ይመጽእ ኣሎ ምኽንያቱ ደሞዞም ኣይኣኽሎምን ብእዋኑ ምምሕያሽ እንተዘይተገይሩ ጽባሕ ማሕበራዊ ግጭት ቅልውላውን ተቃውሞን ከስዕብ ይኽእል እዩ ይብል ኣብ ከም በዓል ሱዳን ኣብ ዝኣመሰለ ሃገራት ወሰኽ ዋጋ ባኒ ኣብ ቅልውላው ከም ዘእተወን ይረአ ከም ዘሎ ዝጠቐሰ ጥላሁን ኣብ ኢትዮጵያ ሰብ ስለ ዝተሓጋገዝ
ገዚኡ ማሕበራውን ስድራቤታውን ምትእሰር ኣለዎም እቶም ዘለዎም ሰባት ተጸበይቲ እንተኾይኖም ቅልውላው ከስዕብዩ ክብል ስክፍታዊ ይገልጽ ኣብ አዲስ አበባ ብዙሕ ዘለዎም ተማዛበልቲ ኣብ ከባቢ መብራህቲ ትራፊክ ምርኣይ ልመድ ከም ዘሎ ብምጥቃስ ገሊኦም ስድራ ሙሉኦም ከምዚ ዓይነት ነገር ኣብ ታሪኽ አዲስ አበባ ንዓመታት ተራእዩ ኣይፈልጥን ይብል ንመንግስቲ እውን ከቢድ ክኸውን እዩ ቁጽሪ ናብ ጎደናታት ዝወጹ ሰባት ምዝውስኽ ካብ ቁጽጽር ወጻኢ ዝኸውን ጽባሕ ጠንቂ ግጭት ሕድሕድን ስእነት ሰላምን ስለ ዝኸውን ብኣገው ፍትሕ ክረክብ ይግባእ ሰላም ምርግጋጽ እንተዝከኣል ብዙሕ ነገራት ምተረጋግአ ሃገራዊ ባንክ ኣብ ቀረባ እዋን ንመንግስቲ ዝውሃብ ቀጣዊ ልቓሕ ምድራት ዝርከብዎም ምኽባር ዋጋ ኣቑሑ ከረጋግኡ ይኽእሉ እዮም ዝበሎም ምምሕያሻት ፖሊሲ ገንዘብ ክገብር ከም ዝወሰነ ኣፍሊጡ እዩ ኣብያት ወጻኢታት መንግስቲ ክድረት ሕፅረት ባጀት መንፅር ውሽጣዊ ፍርያት ሃገር ክቕንስ ተገይሩ እዚ ስጉምቲ መንግስቲ ካብ ባንክታት ውሽጢ ዓዲ ብፍላይ ድማ ካብ ሃገራዊ ባንክ ዝውሰድ መጠን ልቓሕ ክቕንስ ከም ዝገብር እዩ ኣመሓዳሪት ባንክ ኣቶ ማሞ ምሕረቱ ዝገልጽ ኣብ መወዳእታ ሰነ ኣብ ባጀት ዓመት 2016 ዓመተ ምህረት ገዝ ዕብየት ውሽጣዊ ልቓሕ ብ14 ሚእታዊት ክድረት እዩ ኩለን ንግዳዊ ባንክታት ነዚ መሰረት ብምግባር ትልሚ ዕብየት ልቓሕን ከስተኻኽላ ከም ዝግበር ተገሊጹሎ ባንክታት ሕፅረት ገንዘብ ኣብ ዘጋጥመን እዋን ካብ ሃገራዊ ባንክ ንዝወስድኦ ህጹጽ ልቓሕ ዝኸፍልኦ ወለድ ካብ 16 ሚእታዊት ናብ 18 ሚእታዊት ከዓቢ እዩ እዚ ፖሊሲ እዚ ኣብ ንግዲ ሰደድ ብምውፋር ኣታዊ ሸርፊ ወጻእን ዘምጽኡ ዓውድታት ክዕንቅፍ ይኽእል እዩ ዝብል ስክፍታታት ኣሎ ደብ ልቓሕ ንዝተወሰኑ ዓውድታት ዝምልከት እንተዘይከውን ኢለ ይሓስብ ይብል ጥላሁን ባንክታት ሓድሽ ልቓሕን ብ14 ሚእታዊት ጥራሕ ክውስኻ ምግባር ብዙሕ ገንዘብ ናብ ኢድ ሰባት ክኣቱ ዝገብር እዩ ብብዝሒ ገንዘብ ሒዞም ኣብ መኽዘናት ኣቑሑ ዝዕቅቡ ሰባት ዝሕዝ እዩ ነቲ ቀንዲ መጠን ምኽባር ዋጋ ኣቑሑት ክቆጻጸር እዩ ኢሎም እቲ ፖሊሲ እንታይ ዓይነት ለውጢ ከም ዘምጽእ ንምግምጋም ካብ 2 ወርሒ ክሳብ 3 ወርሒ ምጽባይ ከም ዘድልውን ይጠቅስ እቶም ምስ ሰላም ቀረብን ጠለብን ዝተኣሳሰሩ ጸገማት ግን ካብ ቁጽጽር ሃገራዊ ባንክ ወጻኢ ምዃኖም የስምር ካብ ርእሲ ከተማ ምውጻእ ኣብ ዘፍርሐሉ ሃገር እቲ ፖሊሲ ጥራይ ነቲ ጸገም ከም ዘይፈትሖ የመልክት ሰላም ክረጋገጽ እንተዝኽእል ብዙሕ ነገራት እንተረጋግአ ኣዝመራ ጣፍ ሓሊፍና ኢሎም ሰልፊ ዝወጹ ብዙሓት እዮም ዋላ እኳ ገለ የቕሬታ እንተሓተቱ እቲ ሃገር ኢትዮጵያ ስለ ዝኾነት ሚኒስተራት ካብ ስልጣኖም ዝለቓቕሉ ጉዳይ ክኸውን ነይርዎ መንግስቲ ልዑል ምትእትታው ክገብር ቀረብ ዕዳጋ ንኽህሉ ኣፍረይትን ሸማቶን ከተኣሳስርን ደላሎ ክንክን ግቡእ ምዃኑ ይጠቅስ ቀንድን ልዕሊ ኩለን ብድሃ መንግስቲ ዝኾኑ ኮንትሮባንድ ዝሰርሑ ሰባት እዮም እቲ ሰላማዊ ዝነበረ ንግዲ ሲሚንቶ ኣብ መወዳእቱ ኮንትሮባንድ ኮይኑ ንሱ ምስ ተስተንከፈ ድማ ክሳብ ሰብ ምቕታል ተበፂሑ ኣብ ህንፀት ንዘጋጠመ ምዝንባዕ ቀንዲ ምኽንያት ኮንትሮባንድ ዝሰርሑ ሰባት እዮም ድሕዕ እውን ብኮንትሮባንድ ክሽየጥ ጀሚሩ ኣሎ ነፍሲ ወከፍ ኣቕሓ ብኸመይ ኮንትሮባንድ ከም ዝኾነ ክፍለጥ ኣለዎ ተሪር ስጉምቲ ክውሰድ ኣለዎ እቲ ዝስማዕ ዘሎ ዝሐምም እዩ ዕጡቓት እውን ከም ዝሳተፉ እዩ ዝንገር ድኽዒ ብኽቡር ዝዓደገ ሓረስታይ እኽሊ ብሕሱር ኣይሸይጥን እዩ ይብል መንግስቲ መሰረታዊ ኣቑሑ ገዚኡ ብኣፍሬት ማሕበራት ኣቢሉ ብፍላይ ድማ ንትሑት እቶት ዘለዎም ሰባት ከቕርብ ከም ዘለዎ ጠቒሱ መንግስቲ ስጉምቲ ንምውሳድ ድልው ክኸውን ኣለዎ ኣብ ልዕልቶም ኮንትሮባንድ ዝሰርሑ ሰባት መንፅር ቀረብ ዝኾነ ነገር ክገብር ዘለዎ ይመስለኒ ይብል እምባርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መስተናድኦና ኣብዚ ፍጸም ሓደሽቲ ዜናታት ምክትታል ሳብስክራይብ ሼር ላይክ ኮመንት ምግባር ኣይትረስዑ ሰላም